ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትራ ኣልሓዲሳ፣ ኤርትራ ሓዳስን ኤርትራ ፕሮፋይልን ኣተኪራ ትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣሎና። ንታሪኻውያን ጀላቡ ሓይሊ ባሕሪ ኤርትራ ኣብ ዘተኮረ ጽሑፍ፣ ኣብ ቤተ መዘክር ዞባ ሰሜናዊ ቀይሕ ባሕሪ ተዓቂበን ዘለዋ ፈጠናት ጀላቡ ናይ እዋን ሓርነታዊ ቃልሲ እየን። እዘን መስተንክር ዝፈጸማ ታሪኻውያን ኣርባዕተ ፈጠናት ጀላቡ በብግዚኡ ኣብ ናይ ባሕሪ ኲናት ዝተሳተፋ ኮይነን ነናተን ታሪኽ ኣለወን። ቮልቮ ኣብ 1986 ዝመጻ ኮይነን ኣብ 1987 ናብ ስርሒት ሰንዓቦር ዓሰብ ከጥቅዓ ዝተዳለዋ ነይረን። ኣብርሃ ጼን ካብ ድሕሪ ምእዋጅ ግንባር ባሕሪ 1984 ኣብ መፋርቕ 1985 ዝመጸት ኮይና ኣብ ኮለላታት ባሕሪ፣ ስልኳታት፣ ስለያ፣ መጥቃዕቲ፣ ተርግእ 1988 ዝተሳተፈት እያ። እዛ ሓሙሽተ ኣባላት እትሕዝ ፈጣን ጀልባ መድፍዕ 106 ሚሊ ሜተር ምስ 14 ቦምባታት ሓደ ብሬን ፒኬይን ዓጢቓ ትዋጋእ ዝነበረት ካብ ቀዳሞት ፈጠናትና እያ ይርከቦ። ሪፖርታጅ ቅያ ፈንቅል ንወለዶታት መበል 36 ዝኽሪ ስርሒት ፈንቅል ቀሪቡ ኣሎ። ኣብ ዓምዲ ባህልን ስነ ጥበብን ንኽንዓቢ ንማዕብል ኣጠቓቕማ ቃላትን ኩርናዕ ካርቱንን ይጸንሑና። ግጥምታት፣ ድርሰታት፣ ፊልምታት ዓበይቲ ዘይፈልጥ ብቑዕ መንእሰይ ስነ ጥበበኛ ክህሉ የብሉን እየ ዝብል። እቲ ሓቂ ግን ከምኡ ኣይኮነን ዘሎ። ኣብ ዝተፈላለየ መድረኻት ግጥሚ ከንብብ ዝሰምዖን ዝሪኦን ሓደ መንእሰይ ግጥሚ ማመትሲ ጽቡቕ ጌርካ መምጻእካያ ክብል ተደነቕኩሉ። በናብኡ ተመሲጠ። እንታይ ያኸ ማመት? ዘይተጸበኽዎ ወደቓ ወደቐኒ። ማመት ኣይትፈልጣን? ኣይፈልጣን። ገጠምቲ ኸኣ በዚሕና እንዲና። ብዙሕ ኣይተገደሰን። ከምኡ ጀማሪት መሲልዎ ይኸውን። ማመት ጓል ኣበይ ጸባኡ ነብርስ ኣይትፈልጣን? ክኣምኖ ኣይከኣልኩን። መን እያ እንዶ ንገረኒ? ኣይፈልጣን እየ። ዝዓጦ ኣይመስልን። ማመት እሞ ትጽንሓልና፣ ከም ቆሎ መሸላኸ ትፈልጣ ዶ? ኣብ ግዜ ከቕርቦ ፈተንኩ። ሰሚዐያ ኣለኹ መስለኒ። ናይ ሰሎሞን ድዩ ሓቀይ? ከም ጨው ሕቐቕ ኢለዮ፣ ገዲፈዮ፣ ተመርቀፍኩ። ተጠቒሱ። ኣብ ዓምዲ ርእይቶ ኢትዮጵያ ስነ መጎት ሃገርነትን መዋቕራዊ ወጥርን ኣብ ትሕቲ ዝብል ኣብ ብሄራዊ መስመራትን ሓድግታትን ዝንቀሳቐስ ዘሎ ቀዳማይ ሚኒስትር ኣብይ ኣብ ትሕቲ እቲ መደመር ዝብል ፍልስፍና ቅልውላው ንምምሕዳር ዝትግበሮም ዘሎ ስውር ሜላታት ንህዝብታት ኢትዮጵያ ናብ ትኹል ምትፍናን ይወስዶ ምህላው ዘርኢ እቲ ኣብ ክልል ኦሮሚያ ዝካየድ ዘሎ ንኣጀንዳ ተወላዶ እቲ ክልል ንቕድሚት ንምስጓም ብዝብል ሃተምተም ክሳብ ሃገራዊ ሰንደቕን መዝሙርን ኢትዮጵያ ዝኹንነሉ ኩነታት እዩ ፈጢሩ ዝርከብ። እዚ ብጥበባዊ መገዲ ዝጉስጎሰሉን ዝስርሓሉን ዘሎ ምምሕዳራዊ ኣገባብ ህዝቢ እቲ ክልል ምስ ሃገራውያን ምልክታት ማለት ናሽናል ሲምቦል ዘለዎ ምትሕሓዝ ከም ዘጥፍእን ብኻልእ ከም ዝትካእን ንምግባር ዝካየድ ዘሎ ወፍሪ እዩ። በዚ ድማ እዩ እቲ ብሰልፊ ብልጽግና ዝምራሕ መንግስቲ ኢትዮጵያ ነቲ ኣብ 1994 ዝተፈጸመ ቀዳማይ ጌጋ ክንዲ ምእራም ብዝለዓለ ፈላላዪ መልክዑ ብምጥቃም ናብ ሓደ ብሄራዊ ኣተሓሳስባ ዝዛዘወት ዝተበታተነት ሃገር ክሃንጽ ምስ ግዜ ዝቀዳደም ዘሎ ይርከቦ። ኣብ ዓምዲ መዛነዪ ጌጋን ነቐፌታን ምግታእ ሳዕቤናት ሕርቃን ሕቶ ዝተመሰቐለ ቃላት እቶም ክልተ ማናቱ ከምኡ ድማ ጥቕስታት መዛነዪ ሰፊሮም ኣለዉ። ኣብ መዓልታዊ ጉዕዞ ህይወት ደቂ ሰብ ይውሓድ ይብዛሕ ሕርቃን ከንጸባርቑ ይረኣዩ እዮም። ኣብ ከምዚ ዓይነት ህሞት ሓድሕድ ናይ ምርግጋእ ክእለት ምንጽብራቕ ኣገዳሲ እዩ። ኣብ ከምዚ ኣጋጣሚ ካብቲ መበገሲ ቁጥዓኻ ዝኾነ ሰብ ይኹን ኩነት ክትርሕቕ ምኽኣል ሓጋዚ እዩ። ኣብ ክንድኡ ኸኣ ከዛንዩኻ ዝኽእሉ ነገራት ክትዋሳእ ምኽኣል የድሊ። ንኣብነት ከም ኣርሒቕካ ብእግርኻ ምጉዓዝ ክጥቀስ ይከኣል። ክትዛነ ክትብል ንዓኻ ክሃስዩኻ ካብ ዝኽእሉ ንጥፈታት ከም ሽገራ፣ መስተን ካልኦትን ከተእቱ የብልካን። ኣብ ትሓርቀሉ እዋን ጠንቂ ናይ ሕርቃንካ ብምልላይ ዘቖጥዓካ ነገር ብኸመይ ክትሕዞ ከም ዘለካ ምስ ነብስኻ ርትዓዊ ኮይንካ ምዝታይ ከድልየካ እዩ። ስለምንታይ እየ ክሳብ ክንድዚ ዝሓርቕ ዘለኹ ብምባል ከተስተንትን ጽቡቕ እዩ። ተጠቒሱ። ሪፖርታጅ ፈንቅል ኤግዚቢሽን 2026 ኣብ ኣጋጣሚ ቅንያት ዝኽሪ ፈንቅል መበል 36 ዓመት ብሰፊሑ ሰፊሩ ይርከብ። ስእላዊ መግለጺ ቅያ ፈንቅል ንወለዶታት መበል 36 ዓመት ዝኽሪ ስርሒት ፈንቅል ይጸንሓና። ርእሰ መምህር ቤት ትምህርቲ መባእታን ማእከላይን ደረጃ ዓዲ ቀጢና መምህር ክብሮም ተስፋይ ኣበርክቶ ህዝቢ ኣብ ዕቤት እታ ቤት ትምህርቲ መሰረታዊ ምንባሩ ንኢዱ። ጸብጻብ ዝኽሪ ጽምብል ስርሒት ፈንቅል መበል 36 ዓመት ቀሪቡ ኣሎ። ክሽቦን ምስይን ደቂ ኣንስትዮ ጠቕሊሉ ክውገድ ተሓቢሩ። ብመሰረት ኣብ ሸቶታት ዘላቒ ምዕባለ ማለት SDGs ሸቶ 5 ዕላማ 5.3 ብኹለን ሃገራት ዓለም መብጽዓ ተኣትዩ ዘሎ ኣብ 2030 ምኽንሻብን ምስፋይን ደቂ ኣንስትዮ ንሓዋሩ ንምውጋድ ሃገራት ብምሉእ ዓቕመን ክሰርሓ ከም ዘለወን ዘገንዝብ እዩ። ነዚ መበገሲ ብምግባር ናይ ሎሚ ዓመት ኣህጉራዊ መዓልቲ ዜሮ ተጻዋርነት ንምኽንሻብ ጓል ኣንስተይቲ ምኽንሻብ ደቂ ኣንስትዮ ኣብ 2030 ክውገድ ዘላቒ ተወፋይነትን ወፍርን የድሊ ኣብ ትሕቲ ዝብል ቴማ ብደረጃ ሃገር ኣብ ዞባ ጋሽ ባርካ ንኡስ ዞባ ጎኘ ብድምቕ ዝበለ ስነ ስርዓት ተኻይዱ። ኣብ ዓምዲ ዕልወምዎ ቴክኖሎጅያ ሰብ ሰርሖ ብልሒ ንነዊሕ ዓመታት ዘይተፈትሑ ግድላት ምርምራት ስነ ጥንቲ ኣብ ምፍታሕ ኣበርክቶ ይገብር ከም ዘሎ ተገሊጹ። ስእላዊ መግለጺ ቅያ ፈንቅል ንወለዶታት መበል 36 ዓመት ዝኽሪ ስርሒት ፈንቅል ይጸንሓና። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ሰነድ ዘይኮነስ ሓቂ ዝጠፍኦ ኣብይ ኣሕመድ ዝብል ዛዕባ ንረክብ። ኣብዚ እዋን እዚ ስርዓት ብልጽግና ባዕሉ ኣብ ዝፈጠሮ ናይ ሓሶት ማዕበልን ሃተፍተፍን እናተደፍአ ኣንፈቱ ስሒቱ ሰንከልከል እናበለ ብዓውታ ዝጭድር ይመስል። ብኽብደት ዝተሰከሞ ሓሶት ብዓቕሊ ጽበት ሰንከልከል እናበለ ናብ ምጥሓል ተቓሪቡ ኣሎ። ብልጽግና ሰራዊቱ ብኣሽሓት እናተማረኸ ምድሪ ኣምሓራ ብፋኖ ተባሒቱ እንከሎ ኣብ ኦጋዴን፣ ዓፋርን ኦሮምያን ክቕህም ዘይከኣለ ባርዕ ውግእ እናተላብዐ ትግራይን ካልኦት ዞባታት ናይቲ ሃገርን ናብ ምፍራስ ተቓሪበን ኣብ ሓዲግ ከለዋ ወደባት ኤርትራ ክጎብጥ ይሓልም ኣሎ። ድፍረት ብዝመልኦ ናይ ጥበራ ሓሶት ኣብ ቅድሚቲ ዝተዓዘመ ባይቶ ቀሪቡ ኢትዮጵያ ንቀይሕ ባሕሪ ክትገድፍ ዘሕለፈቶ ናይ ውሳነ ሰነዳት ኣብ ኩሉ ቤተ መዛግብቲ ኣዲስ ኣበባ፣ ኣብ ቤት ጽሕፈት ቀዳማይ ሚኒስተርን ሚኒስትሪ ጉዳያት ወጻእን፣ ኣብ ካቢነ ሚኒስተራትን ኣብ ቃለ ጉባኤ ባይቶን ደልዩ ከም ዝሰኣነ ክገልጽ ምስምዑ ዘስደምም እዩ። ኣብ ዓምዲ ጸጋታት ባሕሪ ውዕሎና ምስ ምህንድስና ኣብ ትሕቲ ዝብል፣ ምህንድስና ማለት ቁጽሪ፣ ሳይንስ፣ ቴክኖሎጂን ተመክሮን ተጠቒሙ ንሕብረተሰብ ዘገልግል ሓድሽ ኣገባብ፣ ሜላ ወይ መስርሕ ንምፍጣር ዝሰርሕ ዲሲፕሊን እዩ። ብተመሳሳሊ ሳይንስ ማለት ከኣ ንዝጭበጥ ዓለም ብኽርድኣና ዝኽእል መገዲ ይገልጸልና። ክኢላ ፊዚክስ ጋሊሌዮ ጋሊሊ ከምዚ ይብል፣ ሳይንስ ኣብቲ ኣውራ መጽሓፍ ኣብ ዩኒቨርሲቲ ማለት እዩ ተጻሒፉ። ቀው ኢልና እንጥምቶ፣ ተጊህና እነቋምቶ፣ ኣተኲርና እነስተብህለሉ ዝተገልሀ ክፉት መጽሓፍ እዩ። እዚ መጽሓፍ እዚ ግን ብዘይካ ነቲ ዝተጻሕፈሉ ቋንቋ ዝርዳእ እምበር ንማንም ዝተገልጸ ኣይኮነን። ንሱ ኸኣ ብናይ ሕሳብ ማለት ማተማቲክስ ቋንቋ ዝተጻሕፈ እዩ ይብል። ቁጽሪ ኸኣ ናይ ኢንጂነሪንግ ቋንቋ እዩ ክበሃል ይከኣል። ምኽንያቱ ስርዓተ ቴክኖሎጂ ፈለማ ብኣእምሮኻ እትስእሎ፣ እትሓልሞ፣ እትህንድሶ፣ እተነጽሮን እተቑሞን እዩ። ምኽንያቱ ቴክኖሎጂ ናብ መዓልቦ ዘብጽሕ ድልድል ወይ ባዕሉ መዓልቦ ኮይኑ ውጽኢት ናይ ኢንጂነሪንግ እዩ። ቴክኖሎጂ ኸኣ ናብቲ ዘመናዊ መስርሕ ናይ ኢንጂነሪንግ ዝወስድ ድልድል እዩ ተጠቒሱ። ኣብ ዓምዲ ቃለ መሕተት ታንክ ከይሓዝኩስ ኣምላኽ ኣይትቕተለኒ ቃል ወደይ ነይሩ ሰሚሩሉ ኸኣ ብዝብል ምስ ወላዲት ስዉእ ጸሃየ ተስፋይ ተኽለ ዝተኻየደ ርክብ ሰፊሩ ኣሎ። ኣብ ዓምዲ ልቦናን ፍልስፍናን መበል 10ይ ክፋል ዋሕዚ ዓወት ንገዛእ ርእስኻ ከም ንጡፍ ተሳታፊ ናይ ከባቢኻ ጌርካ ትቖጽራ እንተኾይንካ፣ ነቲ ኣብ ልዕሌኻ ዘጋጥም ጽቡቕ ይኹን ሕማቕ ሓላፍነት ክትወስደሉ ልዑል ትብዓት ኢኻ እተጥሪ። ኣብ ህይወትካ ዝያዳ ናይ ምቁጽጻር ሓይሊ ይህልወካ። ዓወትካ ይኹን ፍሽለትካ ቀጥታዊ ውጽኢት ናይ ነፍሲ ወከፍ ንስኻ እትሰርሖን እትሓስቦን እዩ። ንስኻ እቲ ምንጪ፣ እቲ መመንጨዊ፣ እቲ መበቆልን እቲ ርትዕን ናይ ነፍሲ ወከፍ እወታውን ኣሉታውን ነገር ኢኻ። ብርግጽ እዚ ንኣምር ዓወት ንምንእኣስ ዝበሃል ዘሎ ኣይኮነን። የግዳስ ክሳብ ንስኻ ሓላፍነት ናይ ነፍሲ ወከፍ ነገር ክትስከም ፍቓደኛ እትኸውን፣ ናብ ዓወት ከሕኩረካ ዝኽእል ስጉምቲ ናይ ምውሳድ ተኽእሎኻ ምሒር ትሑት እዩ ዝኸውን። ይርከቦ። ኣብ ዓምዲ ርእይቶ ካልኣይን ናይ መወዳእታን ክፋል ትሕዝቶ ኢትዮጵያ ስነ መጎት ሃገርነትን መዋቕራዊ ወጥርን ቀሪባ ኣላ። እቲ ኣብዚ ሕጂ እዋን ን30 ዓመታት ዝደንጉየ ግን ከኣ ነቲ ፍጹም ውድቀት ዝእመን ሃገራዊ ዘተ ኢትዮጵያውያን ክካየድ እዩ ዝብል ኣጀንዳ ክትሰምዕ ከም ደላይ ጽቡቕ ህዝቢ ኢትዮጵያን ዞባናን ዓጀብ ዘየብል ኣይኮነን። እንተኾነ ስግግር ናብ ጂኦግራፊያዊ ፌደራሊዝምን ካልእን ዝብሉ ኣርእስታት ኣብዚ ናይ ዘተ መኣዲ ክሕቆፉ ድዮም? ኢትዮጵያውያን ኣብ ክውንነት ምርኩስ ዝገበረ ሓቀኛ ንባብ ኣብቲ ሜዳ ዘተ ክህልዎም ድዩ ኣይክህልዎምን? እቲ መድረኽ ዝምልሶ ሕቶ ኮይኑ፣ ነቲ ታሪኻዊ ጌጋ ምእራም ተበግሶ ምጅማሩ ግን ሓደ ነገር እዩ ተጠቒሱ። ኣብ ዓምዲ ዳየሪ ዝኽሪ ፈንቅልን ዝኽሪ ኣቦይን ህይወተይ ከም ፊልም ዕምባባይ ናፊቐ ዝብሉ ዛዕባታት ዳየሪ ይጸንሑና። ከተማ ባጽዕ ክትጽዋዕ እንከላ ከምዚ ንዓይ ብፍሉይ ትብጽሓኒ ኮይኑ እዩ ዝስምዓኒ። ደፋር ዶ ትብልኒ ኣለኺ? ኣይተጋገኽን። ምኽንያቱ ብስራሕ ምዝንጋዕ ክንከይድ እንከለና ብዝረኣኽዎ ኩሉ ክዘናጋዕ እዩ ዝኸይድ ነይሩ። ንዓይ ግን ካልእ ሕልፍ ዝበለ ምስ ባጽዕ ዝተተሓሓዘ ታሪኽ ነይሩኒ። ታሪኽ ኣቦይ፣ ንስለ ናጽነት ኤርትራ ኣብ ስርሒት ፈንቅል ዝተሰውአ ኣቦይ። ባጽዕ ምምጸይ ኩሉ ግዜ ሕርኽርኽ ዝብለኒ ጉዳይ ነይሩ። ንሱ ኸኣ ዝተሰውኣሉ ቦታን ዛንታን ብልክዕ ዝነግረኒ ሰብ ብዘይምርካበይ። ሎሚ ግን ዳየርየይ ውሽጠይ ሓጎስን ሩፍታን እዩ ተሰሚዕዎ ዘሎ። ሓንቲ ብጸይቲ ኣቦይ ኣብ ሓንቲ ምስክር ጽንዓት እትብል ብዓንደ መስቀል ክፍለ ዝተጻሕፈት ሓዳስ መጽሓፍ ዛንታ ኣቦይ ከም ዝተጻሕፈ ነጊርኒ። ከይደንጎኹ ክገዝኣ ሃሪፈ እየ ኸይደ። ዳርጋ ኣብተን ክትህልወለን እትኽእል መሸጣ መጽሓፍቲ ደልየ ኣይረኸብክዋን። ሞያዊ ስልጠና ኣብ ዝወስደሉ ዘለኹ ቤት ትምህርቲ ብዕላል ዕላል ምስ መምህረይ መምህር ፋኑስ መጽሓፍ ክገዝእ ደልየ ከም ዝሰኣንክዋ ኣዕለልክዎ። ክገርመኪ ትማሊ ኢና ኣዕሊልና። ሎሚ መምህረይ ሰርፕራይስ ገይሩኒ። መምህረይ ንደራሲ እዛ መጽሓፍ ከም ዝፈልጦን ኣብ ዕለተ መመረቕታ መጽሓፍ ተሳቲፉ ብደራሲ ዝተፈረመት ዝገዝኣ መጽሓፍ ከም ህያብ ኣበርኪቱለይ። ንመምህረይ ናይ ምስጋና ቃላት ይስእነሉ። መጽሓፈይ ሒዘ ንገዛይ ተሃዊኸ ገናጺለ ናብታ ኣብ ገጽ 223 እትርከብ ናይ ኣቦይ ስእልን ምስ ብጾቱ ዝገበርዎ ጅግንነትን እትገልጽ ገጽ ገንጺለ። ኣቦይ ኣብ ናቫል ቤዝ ኣብ ዕለት 11 ወርሒ 2 1990 ነቲ ኣብ ገማግም ባሕሪ ዘላ ጻዕዳ ፓላሶ ተኣኻኺቡ ዝዋጋእ ዝነበረ ጸላኢ ኣብ ምድምሳስ እንከለዉ ዝተደርበየሎም ቦምባ ምስ ብጾቱ ብጅግንነት ከም ዝተሰውአ ተዘንቱ ጽሑፍ ረኺበ። ኣብ ዓምዲ ደል ኣባብ መበል 11 ክፋል ዛንታ ጥሰት ለምበዕ ደሚር መሰት ቀሪባ ኣላ። ኣብ ዓምዲ ዓማር ንሓፈሻዊ ምዕባለታት ምምሕዳር ከባቢ ተበልድያ ናይ ንኡስ ዞባ ጎልጅ ብዝምልከት ምስ ኣመሓዳሪ ኣቶ ኣሕመድ ሱሌማን ዝተኻየደ ቃለ መጠይቕ ይጸንሓና። ኣብ ዓምዲ ምንስጅል መበል ሻድሻይ ክፋል ድጌ ሰውራ ኣብ ደጀን ንዝነበረ ምዕባለታት እትድስስ ትሕዝቶ ንረክብ። ሪፖርታጅ ዝኽሪ መበል 36 ዓመት ስርሒት ፈንቅል ቀሪቡ ኣሎ። ስእላዊ መግለጺ ፈንቅል ቅያ ንወለዶታት ዝኽሪ መበል 36 ዓመት ስርሒት ፈንቅል ይጸንሓና። ኣብ ዓምዲ ሸባብ ምስ ክኢላን ምኩርን መፍረ ተምሪ መንእሰይ ኣደም ሱሌማን ሙሳ ዝተኻየደ ርክብ መዛዘሚ ሰፊሩ ኣሎ። ኣብ ዓምዲ ሕብርበሮ ዝተፈላለዩ ልቦና ሓዘል ትሕዝቶታት ልባብ፣ ባህል፣ ዝባድ፣ ዛዕባታት ተባስም ዝኣመሰሉን ይጸንሑና። ኣብ ዓምዲ ፈንዋዓዳት እዝን ኣክል ኣመት ሕላይ ቀደምያም ዝብሉ ባህልን መንብሮን ጠቀስ ትሕዝቶታት ንረክብ። ኣብ ዓምዲ ግማይ ሲያሳት ጻዕዳ ሓሶት ቀዳማይ ሚኒስተር ሰልፊ ብልጽግና ኢትዮጵያ ዘቃልዕ ትሕዝቶ ሰፊሩ። ሪፖርታጅ ዝኽሪ መበል 36 ዓመት ስርሒት ፈንቅል ኣብ ጋዜጣ ኤርትራ ፕሮፋይል። ኣብ ዓምዲ ስፖትላይት ሰረት ዘለዎ መብጽዓ ንማሕበራዊ ምዕባለን ፍትሕን ዘርእስቱ ጽሑፍ ይጸንሓና። ኣብ ዓምዲ ካልቸር ኤንድ ኣርትስ ኣብ ባህሊ ብሌን ኣብ ዝተፈላለዩ ኣጋጣሚታት ዝዝውተሩ ስልማት ደቂ ኣንስትዮ ተላልዮም። ስእላዊ መግለጺ ቅያ ፈንቅል ንወለዶታት መበል 36 ዓመት ዝኽሪ ስርሒት ፈንቅል ይጸንሓና። ኣብ ዓምዲ ኪው ኤንድ ኤ ምስ ፍሉይ ልኡኽ ፊፋ ሚስተር ኣብሸክ ያዳቭን ተልእኹኡን ዘላሊ ጽሑፍ ንረክብ። ኣብ ዓምዲ ቁጠባን ዋኒንን ምዕባለ ምብሓት ዕዳጋ ኣብ ሕቡራት መንግስታት ኣሜሪካ ተዳህሲሱ። ኣብ ዓምዲ ሓሳባት መበል 73 ክፋል ሕብረተሰብ ካበይ ናበይ ብኸመይ ብክልሰ ሓሳባዊ መግለጺኡ ዴሞክራሲ ብዙሓት ንውሑዳት ይመርሕ እዩ። ይኹን እምበር ጄምስ ማዲሶን ብኸምዚ ይገልጾ፣ ኩሉ ስልጣን ነቶም ዝበዝሑ ምስ ዝወሃብ ነቶም ዝወሓዱ ይጭቁኑ። ኩሉ ስልጣን ነቶም ዝወሓዱ ምስ ዝወሃብ ድማ ነቶም ዝበዝሑ ይጭቁኑ። ጄምስ ማዲሶን ኣድላይነት ቁጽጽርን ሚዛንን ኣብ ምምቕራሕ መንግስታዊ ስልጣን ኣብ መንጎ ሓጋጊ፣ ፈጻሚ፣ ፈራዲ ኣካል ንምግላጽ እዩ ከምኡ ኢሉ ይርከቦ። ኣብ ዓምዲ ዛዕባ ሎሚ ጽልዋታት ሓድሽ ስትራቴጂ ሃገራዊ ድሕነት ሕቡራት መንግስታት ኣሜሪካ ዝብል ዛዕባ ይርከብ። እዚ ሓድሽ ሰነድ እዚ ድሕሪ ዝሑል ኲናት ማለት ኮልድ ዋር ዝነበሩ ስትራቴጂታት ኣሜሪካ ዕላምኦም ከምቲ ዝድለ ከም ዘይወቕዑን ከም ዝፈሸሉን የመልክት። ዝሓለፉ ፖሊሲታት ኣብ ዝርዝር ትምኒታትን ባህግታትን ዝተደረቱ ጥራይ ምንባሮምን ንጹር ዝኾነ ሸቶታትን ዕላማታትን ከም ዘይነበሮምን ድማ ይወቅስ። ዝሓለፉ ዓበይቲ መራሕቲ ማለት ኤላይትስ ኣሜሪካ ኣብ ክንዲ ንህዝቢ ኣሜሪካ ቀዳምነት ዝህብን ዘርብሕን ፖሊሲታት ዝኽተሉ፣ ኣሜሪካ ንብምልእታ ዓለም ክትቆጻጸር ከም ዘለዋ ኣሚኖም ባጀት ኣሜሪካ ኣብ ዘየድሊ መዓላን ክሳራን ከጥፍእዎ ምጽንሖም ድማ የነጽር። ብሓፈሻ ዝሓለፉ ላዕለዎት መራሕቲ ናይታ ሃገር ኣሜሪካ ከም ተሰካሚትን ኣውሓሲትን ጾር ዓለምና ብምሕሳብን ብምውሳድን ክኽተልዎ ዝጸንሑ ግጉይ ፖሊሲታት ነቲ መሰረታዊ ዓንዲ ሕቖ ቁጠባውን ወተሃደራውን ሓይሊ ኣሜሪካ ዝኾነ ኣብ ማእከላይ ደረጃ ዝነብር ክፋል ሕብረተሰብን ኣፍራይነት ኢንዱስትሪን ከም ዝዳኸምን ከም ዝጥፍሽን ምግባሮም ይገልጽ። ኣብ ዝሓለፉ ዓመታት ኣሜሪካ ንመሻርኽታ ዘይተኣደነ ባጀት ኣብ ጽላት ምክልኻል ንምውዓል ክትስልዓለን ድሕሪ ምጽንሓ፣ ሓደ ካብቶም ዝዓበዩ ንዓቕምን ሓይልን ኣሜሪካ ከዳኽሙ ዝጸንሑ ረቋሒታት ምዃኑ ይግለጽ። ብተወሳኺ ንፖሊሲ ኣሜሪካ ምስቶም ጸረ ኣሜሪካ ብምዃን ክሰርሑ ዝጸንሑ ኣህጉራውያን ትካላት ከም ዝተኣሳሰር ብምግባር፣ ህዝቢ ኣሜሪካ ተሰካሚ ናይቲ ብሰንኩ ዘጋጠመ ጸገማትን ጾርን ንኽኸውን ከም ዘቃልዕዎን ከም ዝሰንደውዎን ይወቅስ። ህዝባዊ ግንባር ግንባር ሓቂ እዩ። ካብቲ ንሓቂ ዘምልኽ ፈቃር ህዝቢ ኤርትራ ዝተወልደን ካብ መድረኽ ናብ መድረኽ ዓለም ብረመጽ ሓዊ እናንደደቶ ከም ወርቂ እናተረረን እናተኾለዐን ዝምርሽ ዘሎ ውድብ ስለ ዝኾነ፣ በቶም ዓንዲ ማእከል ጥምረትና፣ ሓይልናን ዓወትናን ዝኾኑ ክብርታትና ተጫጭሑ ስለ ዝተወልደ፣ ህዝቢ ኤርትራ እንተኢልና ህዝባዊ ግንባር ከም ማለት እዩ። እቲ ምንታይሲ ሓቂ ሓንቲ እያ፣ ኣይትልወጥ፣ ኣይትምቀል። ሓቂ እታ ዝተረረት፣ ዝኸበረት፣ ዝበረኸትን ዘለኣለማዊትን መንገዲ ህይወት እያ። ተራር ብምዃና ትቐጥን እምበር ኣይትስበረን። በራኽ ብምዃና ልዕሊኣ በሪኹ ዝወጽእ ኣይርከበን። ዝኸበረት ብምዃና ጽንዓትን መስዋእትን ትሓትት። ዘለኣለማዊት ብምዃና ህድእትን ሰላማዊትን እያ። ሓቂ ተዛሪብካ ኣብ መንገዲ ባቡር ደቅስ። ዘንጊ ሓቂ ትቐጥን እምበር ኣይትስበረን። ሓቂ ይጸንሕ ንደቂ። ሓቅስ ብርእሳ እንተቐበርካያ ብእግራ ትወጽእ። ሓቂ እናሓደረ ይኹላዕ ከም ወርቂ። ሓቂ ንሓንቲ መዓልቲ ጭንቂ፣ ንዘለኣለም ጽድቂ። ሓቂ ናይ ዘለኣለም ስንቅን ካልኦትን ዝብሉ ምስላታት ኣብ ልቢ ኤርትራዊ ተወቒሮም ካብ ዘለዉ ሓቅታት እዮም። ኣብ ዓምዲ ሸባብ ንኡስ ዓምዲ ሓሳባት ንእስነት ዝበለጸ ወቕቲ ህይወት ብዝብል ንንእስነት ብምልኣትን ምርዳእ ከም ዕድመ፣ ከም ኣካል፣ ከም ባህሪ ወይ ጠባይ፣ ከም ስምዒት፣ ከም ኣተሓሳስባ ብጥሙር ክግለጽ ኣለዎ። ካብ ግዜ ናብ ግዜ ወይ ካብ ሕብረተሰብ ናብ ሕብረተሰብ ሰባት ሓላፍነት ዝወስድሉን ኣተሓሳስብኦም ዝኽሽንሉን ዕድመ ዝተፈላለየ ምዃኑ ንምርድኡ ዘጸግም ኣይኮነን። ስለዚ ዕድመ ከም ንውሓት ግዜ ዝሕብር ረቋሒ ጥራይ ክንምልከቶ ኣለና። ዕድመ ምስኡ ዝኸይድ ኣተሓሳስባ ክስነ ኣለዎ። ክንደይ ልሙዕ ሰብነት ኣረጊት ወይ ዕሸል ዝኾነ ኣተሓሳስባ ተሰኪሙ ዝኸይድ ኣሎ። ብልምዲ መንእሰያት ኮይኖም ከብቅዑ ምስ ዕድሚኦም ዝኸይድ ሓሳብ ኮነ ተግባር ንዘይንርእየሎም ሰባት ቆልዓ ወይ ኣረጊት ንብል ኢና። ኣብ ዓምዲ ምን ሁና ወሁናክ ጓል 6 ዓመት ኣሜሪካዊት 76,000 ንጽል ባሽኮቲ ብምሻጥ ክብረ ወሰን ከም ዝሓዘት ተገሊጹ። ፌስቲቫል ምሕምባስ በረድ ኣብ ፖላንድ ተጸንቢሉ። ምርኢት ቅልስ ሮቦት ቻይና ኣብ ምዕባለ እቲ ቴክኖሎጂ ኣቓልቦ ዝስሕብ ሕምባበ ምዃኑ ተሓቢሩ። ቅብኣ ሚካኤል ኣንጀሎ ብ27 ሚልዮን ዶላር ኣብ ጨረታ ከም ዝተሸጠት ተገሊጹ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ይጸንሑና። ኣብ ዓምዲ ጥዕና ኣገዳስነት ማሕበራዊ ብቕዓት ኣብ ጥዕና ተዳህሲሱ። ብቓልን ብምንቅስቓስ ኣካላትን ዝካየድ ዝርርብ ናይ ካልኦት ሰባት ስምዒትን ኣመለኻኽታን ምስትብሃል ከምኡውን ንምንቅስቓስ ኣካላት ዘጠቓልል መበሃሃሊ ወይ መረዳድኢ ብቕዓት እዩ። ንሓድሕድና ንምጽልላው፣ ኣብ መንጎና ሓያል ርክብ ንምምስራት፣ ከምኡውን ኣብ መንጎ ንዝህሉ ማሕበራዊ ዘይምርድዳእ ንምእላይ ይጠቅም። እዚ ክእለት እዚ ንዝህሉ ግርጭታት ኣብ ምፍታሕ፣ ብሓባር ክትሰርሕ መንገዲ ኣብ ምኽፋት፣ ኣእምሮኣዊ ብልሒ ኣብ ምዕባይ ልዑል ግደ እዩ ዘለዎ። ኣብ ማሕበራዊ ንጥፈታት ብምስታፍ ምስ ግዜን ተመክሮን እናዓበየ ዝመጽእ ብቕዓት እውን እዩ። ሓያል ዝኾነ ማሕበራዊ ክእለት ምውናን ኣካላውን ኣእምሮኣውን ጥዕና ኣብ ምዕባይ ቀጥታዊ ምትእስሳር ከም ዘለዎ እዮም ክኢላታት ስነ ኣእምሮ ዘመልክቱ። ኣብ ዓምዲ ትንታነ ዜና፣ እስራኤል ኣብ ምዕራባዊ ገማግም ወጢናቶ ዘላ ምዝገባ መሬት ተዳህሲሱ። እስራኤል ወጢናቶ ዘላ መሬት ፍልስጤም ዋንነታ ናይ ምግባር መደብ ድሕሪ 1967 ንፈለማ እዋን እዩ። ብመሰረት ጸብጻባት፣ ዮርዳኖስ ንምዕራባዊ ገማግም ካብ 1949 ክሳብ 1967 ተቖጻጺራትሉ ኣብ ዝነበረት እዋን፣ መሬት ናይቲ ከባቢ ከም ውልቃዊ መሬት ወይ እውን ናይ መንግስቲ መሬት ተባሂሉ እዩ ዝምዝገብ ነይሩ። እንተኾነ ግን፣ ኣብዚ ሕጂ እዋን ሓደ ሲሶ ካብ ህዝቢ ፍልስጤም ጥራይ እዩ ሕጋዊ ዝኾነ ሰነድ ዋንነት መሬት ኣማሊኡ ዝርከብ። ዝበዝሑ ካብቶም ኣብዚ ከባቢ ዝነብሩ ፍልስጤማውያን ወኒኖሞ ዘለዉ መሬት ዘረጋግጽ ሕጋዊ ወረቐት የብሎምን። ቀንዲ ምኽንያት ናይ መብዛሕትኦም ነበርቲ ምዕራባዊ ገማግም ዝኾኑ ፍልስጤማውያን ብሰንኪ ኣብ 1967 ዝነበረ ውግእ ሽዱሽተ መዓልታት እስራኤልን ሃገራት ዓረብን ዋንነቶም ዘረጋግጽ ሰነዳቶም ስለ ዝጠፍአ እዩ። ካልኣይ ክፋል ወግዒ ምስ ኣደ ኦፕሬተር ታንክ ስዉእ ጸሃየ ተስፋይ ተኽለ ቀሪባ ኣላ። ኣብ ዓምዲ ማህደር ጀጋኑ መበል 15 ክፋል ወራር ቀይሕ ኮኸብን ታኼላ ቀይሕ መስመርን ሰፊራ ትርከብ። ዓይነት ሰራዊት ነበልባል ብርጌድ ብምሉኡ ምዱብ ሰራዊት እዩ። ግን 10ይ ክፍለ ጦር ኣብ ዝተበተነሉ እዋን ካብ ኣሃዱታት ምልሻ ስለ ዝተሓወስዎ ኣብ እዋን ሻድሻይ ወራር ዳርጋ ዝተሓናፈጸ እዩ ነይሩ ክበሃል ይከኣል። ቅድመ ወራር ምጅማሩ ጸላኢ ኣብ ልዕሊ እዚ ኣሃዱ እዚ ዝነበሮ ኣጠማምታ ዝሓሸ ናይ ምውጋእ ብቕዓት ከም ዘለዎ ገይሩ ግምት ይህቦ ነይሩ። ኣብ እዋን ተበግሶ ህዝባዊ ሰራዊት ከም ዝተራእየ እውን ኣትኪልካ ኣብ ምውጋእ ካብተን ካልኦት ብርጌዳት ዝሓሸ ነይሩ። እንተኾነ ግን ከምተን ካልኦት ዘይምህዳሙ ዝለዓለ ጉድኣት ክስከም ገይርዎ እዩ። ምኽንያቱ ናይ ምትካል ድሌቱን ጽቡቕ ኣተኣላልያ መራሕቱን ኣብ ባይታ የመስክር ነይሩ እዩ። ነበልባል ብርጌድ ጸላኢ ወራር ምስ ተጀመረ ኣብ ትሕቲ ክፍለ ጦር 23 ኮይኑ ብብልቃትን ዜሮን ኣቢሉ ምስ ናይ ህዝባዊ ሰራዊት ጽኑዕ ምክልኻል ክዋጋእ ጸኒሑ። ብ7 መጋቢት 1982 ብዝተወስደ ጸረ መጥቃዕቲ ዓቕሚ ሰቡ ተዳኺሙ ናብ ከባቢ 700 ለጠቕ ኢሉ። ምኽንያቱ ወራር ክጅመር እንከሎ ከባቢ 1200 ዓቕሚ ሰብ ነይርዎ። ኣብቲ ዝተኻየደ ውግእ ንሰራዊት ከም ዝሃድም ጌርኩም ዝተባህሉ ሓደ ናይ ሻምበል ኣዛዝን ኣርባዕተ ወተሃደራትን ተረሺኖም። ኣብ ዓምዲ ዛዕባ ሎሚ ካልኣይ ክፋል ጽልዋታት ሓድሽ ስትራቴጂ ሃገራዊ ድሕነት ሕቡራት መንግስታት ኣሜሪካ ትጽንሓና። እዚ ውጥን ወላ እኳ ንኣፍሪቃ መወዳእታ ብምስራዕ ውሑድ ሸፈነ እንተሃባ፣ ዘይከምቶም ዝሓለፉ ውጥናት ግና ነቶም መሰረታዊ ጸገማት ኣፍሪቃ ኮይኖም ዝጸንሑ ኣብ ረድኤትን ትኳቦን ዘድሃቡ ናይ ወጻኢ ፖሊሲ ኣሜሪካ ብምርሕራሕ ናብ ሓድሽ ናይ ወፍርን ንግድን ፖሊሲ ምቁማቱ ከም ሓደ እወታዊ መቐይሮ ክረአ ዝኽእል እዩ። ከም ዝፍለጥ እዚ ሕጂ ትራምፕ ዝኽተሎ ስትራቴጂ ዕላምኡ ንኣሜሪካ ናብቲ ናይ ቀደም ሓይላ ዳግም ንምምላስ ማለት Make America Great Again እዩ። ነዚ ክውን ንምግባር ድማ ካብ ሃገራት ኣፍሪቃ ኣገደስትን ክቡራትን ማዕድናት ንምርካብ ዝዓለመ ኣካይዳ ምዃኑ ርዱእ እዩ። ኣብ ዓምዲ ንቑሕ ደመና ናብ ሕሉፍ እንተንምለስ እንታይ ምቐየርና ዝብል ሕቶ ተመሊሱ። ጣዕሳና ኣእምሮኣዊ ሃስያ ከየስዕበልና ብዛዕባ ዘጣዕሰና ዘሎ ጉዳይ ሒዝናዮ እንርከብ መረዳእታ ምኽላስ የድሊ። ሓንጎል ዝሃንጾ ዝኽረት ቀዋሚ ኣይኮነን። ኣብ ዝተፈላለየ እዋን ንዘጋጥመና ኩነታት ብንእህቦ ትርጉም ዝኽረትና ክቀያየር ይኽእል እዩ። ሓንጎልና ንዘለዎ ናይ ዝኽረት ሓበሬታ ተመርኪሱ ግምታት እዩ ዝህበና። ንኣብነት፣ ኣካላትና ጸዓት ምስ ዝውድእ፣ ሓንጎልና ኣብ ዝሓለፈ ግዜ ምስ ጠመኽዩ ናይ ድኻም ስምዒት ተሰሚዑኒ፣ ስለዚ ሕጂ እውን ጠምየ ዝኸውን ኢሉ ናይ ዝሓለፈ ተመክሮ ብምዝካር ሓደ ግምታዊ ሓሳብ ክህበና ይኽእል። እቲ ሓቂ ግን ኣካላዊ ድኻምና ካብ ጽምኢ ማይ፣ ሕማም፣ ጸቕጢ ዝተበገሰ ክኸውን ይኽእል እዩ። ነዚ ብምስትውዓል ናብቲ ዘጣዕሰና ዘሎ ውሳነ ተመሊስና ኣእምሮና ዝህበና ዘሎ ኣሉታዊ መግለጺ ቅኑዕ ምዃኑ ዘይምዃኑ ምርግጋጽን ምኽላስን የድሊ። ተጠቒሱ። ሪፖርታጅ ጽምብል ዝኽሪ መበል 36 ዓመት ስርሒት ፈንቅል ብማሕበረኮም ኤርትራውያን ጅዳን ከባቢኣን ቀሪቡ ኣሎ። ሓላፊ ማእከል ጥዕና ንኡስ ዞባ ኣስማጥ ኣቶ በየነ ዑቕባስላሴ ንሓፈሻዊ ዕማማት ብዝምልከት ዝሃቦ ሓበሬታ ይጸንሓና። ቀዳማይ ክፋል ትርጉም ትሕዝቶ ኢትዮጵያ፣ ስነ መጎት ሃገርነትን መዋቕራዊ ወጥርን ኣብ ጋዜጣ ኤርትርያ ኣልሓዲሳ ቀሪቡ ኣሎ። ኣብ ዓምዲ ሸባብያት ቅያ ፈንቅል ንወለዶታት ዘለዎ ትርጉም ብሰፊሑ ተገሊጹ ኣሎ። ኣብ ዓምዲ ኩርናዕ ተምሃሮ መበል 11 ክፋል እንዶታት ንዕዉት ጉዕዞ ትምህርቲ ብሂል ኣነ ፍራንክ ጥቕሲ እዚ ሰሙን ይጸንሕና። ኣብ ዓምዲ ፍረ ጻዕሪ ኣርካናት ሓረስቶት ንርቋሕ ልዕሊ 6.5 ኩንታል ካብ 1000 ትርብዒት ሜትሮ ቃጽዖ ተላልዮም ይርከቡ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ምስ ሓላፊየይ ክቃደው ኣይከኣልኩን፣ ኣሸጊሩኒ፣ ተሸጊረ ክብል ዝሓተተ ሓታቲ ምስ ኣማኻሪ ዘካየዶ ምብህሃልን ዝተዋህቦ ምኽርን ሰፊሩ ኣሎ። ኣብ ዓምዲ ተርሙማ እቲ ዝነፍርን ዝዛረብን ጻጸ ጽውጽዋይ ዝተመሰቐለ ቃላት ስርሑ ምርባሕ ምድማር ሰፊሮም ኣለዉ። ኣብ ዓምዲ ደቂ ኣንስትዮ ተዘክሮ ስዉእ ኪሮስ ባቡር ብዛዕባ ተጋዳሊት ፋጥና ዓሊ ይጸንሓና። ካልኣይ ክፋል ትርጉም ትሕዝቶ ኢትዮጵያ፣ ስነ መጎት ሃገርነትን መዋቕራዊ ወጥርን ኣብ ጋዜጣ ኤርትርያ ኣልሓዲሳ ቀሪቡ ኣሎ። ኣብ ዓምዲ ዚርዓዊ እቕትሳድ ንዘላቒ ሕርሻዊ እቶታውነት ጻዕሪ ሓረስቶት ተዳህሲሱ። ኣብ ዓምዲ ወሓታ ኣልጥፍል ንህጻናት ዝምጥን ኣዘናጋዕን መሃርን ትሕዝቶታት ይርከቡ። ኣብ ዓምዲ ኣልሰርዋ ኣልባሕርያ ንታሪኻዊ ድሕረ ባይታ ምስ ቀይሕ ባሕሪ ዝተኣሳሰሩ ምዕባለታት ተዳህሲሶም። ኣብ ዓምዲ ተቓርር ኣብ ተምሃሮ ዘጋጥም ስነ ኣእምሮኣዊ ጸቕጥን ጠንቅታቱን ተዳህሲሱ ይርከብ። ኣብ ዓምዲ Letter to the Editor ስርሒት ፈንቅል ዘግሃዶም ሓቅታት ዝድስስ ጽሑፍ ቀሪቡ። ኣብ ዓምዲ ስፖትላይት ኣብ ኮም ዝተሰረቱ ሽማግለታት ዕርቅን ሰላምን ንምሕያል ብሚኒስተር ፍትሒ ኣብ ዞባታት ደቡባውን ሰሜናውን ቀይሕ ባሕሪ ዝምልከት ጸብጻብ። ኣብ ዓምዲ ካልቸር ኤንድ ኣርትስ ማእከል ስሕበት ቱሪስት ምዃኖም ዝንገረሎም ጸጋታት ኣብ ኣጻምእ ደንካልያ ተላልዮም። ኣብ ዓምዲ ስፖርት ሃገራዊት ጋንታ ተሸኪማቶ ትርከብ ዝጸንሐ ዓብላሊ ደረጃ ናይ ምዕቃብ ሓላፍነት ተተንቲኑ። ኣብ ዓምዲ Q&A ሌላ ምስ ገፈፍቲ ዓሳ ዞባ ሰሜናዊ ቀይሕ ባሕሪ ቀሪቡ ኣሎ። ዝኸበርኩም ተዓዘብትና፣ ንሎሚ ዝተዳለወ ትሕዝቶ መደብና ኣብዚ ተፈጺሙ ኣሎ። ሰላም።